እዚ ሰላምታና ተቐበሉ። ናይዚ ዩቱብ ቻናል ተዓዘብትና ከመይ ትጸንሑ? ነዚ እዋን ዘዳለኹም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። ንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሸር፣ ሰብስክራይብ ምግባር ኣይትረስዑ። ኣሜሪካ ኣብ ልዕሊ ኢራን እትወስዶ ዝሓሰበቶ ስጉምቲ ክጅመር ምዃኑ ስዒቡ፣ ቻይና ካብ ኢራን ሙሉእ ብሙሉእ ዜጋታታ ዘውፀአት ክትኸውን ከላ፣ ጀርመንን ዓባይ ብሪጣንያን ሓዊሱ ሃገራት ኤውሮፓን ዜጋታቶም ብፍጥነት ንኢራን ሓዲጎም ክወፁ እናጠንቀቁ ኤምባሲታቶም ኣብ ምዕፃው ይርከቡ። ቱርኪ ናብ ኢራን መዓልታዊ ትገብሮ ዝነበረት በረራ ዝሰረዘት ክትኸውን ከላ፣ ኣሜሪካ ድማ ኣብ ኢራቅ ብግዳጅ ዝርከቡ ናይ ኤምባሲታት ሰራሕተኛታትን ዲፕሎማሰኛታትን ሙሉእ ብሙሉእ ኣውፂኣ ኣላ። ናይ እስራኤል መዕቆቢ ሙሉእ ብሙሉእ ንህዝብታት ክፉት ምዃኑ ክገልጽ ከሎ፣ ብርክት ዝበሉ ናይ ኣሜሪካ ናይ ኲናት ነፈርትን ኣብ ዮርዳኖስን እስራኤልን ዝሰፈሩ ክኾኑ ከለዉ፣ ኩሎም ኣብ መንደርደር ነፈርቲ ሰፊሮም ትእዛዝ እናተጸበዩ ከም ዘለዉ ተሰሚዑ። ናይ እስራኤል መከላኸሊ ኣየር ዝውንጨፍ ወታደራዊ ቦታ ቦትኦም ክሕዙ ምእዛዞም መራኸቢ ብዙሃን እናገለጹ ይርከቡ። ሮይተርስ ከም ዝገለጾ፣ ኣብ ቴህራን ዝርከቡ ኤምባሲ ቻይና ንዜጋታት ኣብ ዘውጽኦ ናይ መጠንቀቕታ መልእኽቲ፣ ብህጹጽ ብዝተኻእለ ፍጥነትን ኩሉን ግዝኣት ኢራን ሓዲጎም ውጹ ዝብል ጽኑዕ መጠንቀቕታ ዘውጽአ ክኸውን ከሎ፣ ተንተንቲ ድሕነት ነዚ ክትንትኑ ከለዉ፣ እዚ ተራ መጠንቀቕታ ኣይኮነን ብምባል ይገልጹ። ቻይና ናይ ኢራን ቀንዲ ፖለቲካዊ መሻርኽትን ዓባይ ገዛኢትን ነዳዲ ክትኸውን ከላ፣ ቤጂንግ ዜጋታታ ከውጽኡ ትእዛዝ እንተሂባ፣ ኣሜሪካ ወይ እስራኤል ኣብ ልዕሊ ኢራን ናይ ኒውክሌራዊ ወታደርን መዓስከራትን ከቢድ ናይ ኣየር መጥቃዕትን ንምፍጻም እርግጠኛ ዝኾነ ናይ ስለያ ሓበሬታ በጺሕወን ኣሎ ማለት እዩ ብምባል ኣስፊሮም ኣለዉ። ቻይና ዜጋታታ ክወጹ ምእዛዛ ጥራይ ዘይኮነስ፣ ዲፕሎማሰኛታት እውን ብፍጥነት ናብ ቤጂንግ ክምለሱ ትእዛዝ ሂባ ኣላ። ብተመሳሳሊ፣ ቢቢሲ ከም ዝገለጾ፣ ዶቸ ቬሌን ከም ዘንበቦ፣ ናይ ጀርመን፣ ዓባይ ብሪጣንያን ካልኦት ሃገራት ኤውሮፓን ሚኒስትራት ጉዳያት ወጻእን ዜጋታቶም ፈጺሞም ናብ እስራኤል ከየጓዓዙ ዝኣገዱ ክኾኑ ከለዉ፣ እስራኤል ብዝኾነ ሰዓት ናብ ዝተፈላለየ ኲናት ምስ ኢራን ክትኣቱ ኣብ ጠርዚ በጺሓ ምህላዋ ኣመልኪቱ ኣሎ። ናይ ብሪጣንያ ሚኒስትር ጉዳያት ወጻኢ ኣብ ዘውጽኦ መግለጺ፣ ዝኾነ እንግሊዛዊ ብምሉኡ ናብ እስራኤል ከየጓዓዙ ንህጹጽ ናይ ጉዕዞ ክልከላን ኣውጺኡ ኣሎ። እዚ ድማ ኣብ ከተማታት እስራኤልን ብላዕለዋይ ደረጃ መጥቃዕቲ ክፍንዉ ከም ዝኽእሉ ብወገን እንግሊዝ ስግኣት ተፈጢሩ ኣሎ። ኣልጀዚራ ብወገኑ ከም ዝገለጾ፣ ሕቡራት መንግስታት ኣሜሪካ ኣብ ኢራቅ ብግዳጅ ዝርከብ ግዙፍ ኤምባሲታት ውሽጢ ዝሰርሑ ዲፕሎማሰኛታት ሰራሕተኛታትን ብህጹጽ ሙሉእ ብሙሉእ ከም ዝወጹ ዝተረጋገጸ ክኸውን ከሎ፣ ኲናት ኣብ ዝለዓለሉ እዋን ኣብ ኢራቅን ሶርያን ዝርከቡ ናይ ኢራን ወኪላት ሓይልታትን ቀዳማይ ሽቶኦም ብግዳጅ ዝርከብ ናይ ኣሜሪካ ቆጻል ዞባውን ወታደራውን ሰፈራታት ብምዃን፣ ኣሜሪካ ናይ 1979 ናይ ኤምባሲታት ቴህራንን ምሓዝ ታሪኽ ንኸይድገም ኣቐዲማ ጥንቃቐ ከም ዝወሰደት እውን ተገሊጹ ኣሎ። ኣብ ማእከላይ ምብራቕ ዝዓበየ ናይ ኣየር መጓዓዝያ መብጽሒ ዘለዎ ናይ ቱርኪ ኣየር መንገዲ እውን ወይ ቱርኪሽ ኤርላይን ካልኦት ኩባንያታትን እውን ኣብ መንጎ ቱርክን ኢራንን ዝግበሩ በረራታት ብጠቕላላ ሰሪዞም ኣለዉ። ናይ ንግዲ ነፈርቲ ኲናት ክለዓል ከም ዝኽእልን ናይ መወዳእታ ደቂቓ ምቕራቡን ስዒቡ እዮም ሙሉእ ብሙሉእ በረኦም ዝሰረዙ። ሰዓታት ናብ ኲናት እናተቐራረበ ከም ዘሎ ዝሓበረ ብሉምበርግ ብወገኑ፣ ካብ ቴል ኣቪቭ ከም ዝገለጾ፣ ኣብ መላእ እስራኤል ብርቱዕ ናይ ፍርሒ ሃዋህው ነጊሱ ኣሎ ኢሉ። መንግስቲ እስራኤል ኣብ ከተማ ቤርሼባን ካልኦት ቀንድታት ከተማታትን ዝርከቡ ትሕቲ መሬት መዕቆቢ ፈንጂታትን ንህዝቢ ክፉት ክኸውን ዝገበረ ክኸውን ከሎ፣ ዜጋታት ማይን ምግብን ናይ ሕክምና መሳርሕታትን ከመቻችዉ መለለዪ ከም ዝተነገረ ተገሊጹ ኣሎ። እዚ ድማ ናይ ኢራን ናይ መኸተ መጥቃዕትን ናይ ሚሳይላት ምዝናብን ኣብ መናብሮ ህዝብታት ከተማ ሽቶ ክገብር ከም ዝኽእልን ከቢድ ስግኣት ምፍጣሩን ስዒቡ እዩ ተባሂሉ ኣሎ። ናይ ኣሜሪካ መራኸቢ ብዙሃን ኒውዮርክ ታይምስ ሓበሬታ ፔንታጎንን ጠቒሱ ከም ዝገለጾ፣ ብርክት ዝበሉ ናይ ኣሜሪካ F-35ን F-15ን ናይ ኲናት ነፈርቲ ኣብ ዮርዳኖስን ናይ እስራኤል ናይ ኲናት ሰፈርቲ ኣብ መደርደር ነፈርትን ኮይኖም ትእዛዝ እናተጸበዩ ከም ዘለዉ ተገሊጹ ኣሎ። ካብዚ ሓሊፉ ኣዝዩ ኣሰካፊ ዝበሃል ሓበሬታ፣ ኣሜሪካ ኣብ ኣየር ነዳዲ ዝመልኡ ግዙፋት KC-135 ዝበሃሉ ነፈርቲ ኣብ ቦታ ጥንቃቐ ኣብ እስራኤል ሓዊሱ ኣብ ካልኦት ናይቲ ዞባ ሃገራትን ምቕማጥ እዩ። ክኢላታት ኲናት ከም ዝበልዎ፣ ነዳዲ ኣብ ኣየር ዝመልኡ ነፈርቲ ተዳልዮም ማለት ናይ ኲናት ነፈርቲ ርሑቕ ርሕቐት ክሳብ ማእከላይ ሃገራት ኢራን ተጓዒዞም ፈንጂ ኣውሪዶም ንምምላስ ዓቕሚ ከም ዘለዎም ዝገለጹ እዮም ይብሉ። ብተወሳኺ ኣዝዩ ግዙፍ ናይ ኣሜሪካ ነፋሪት ጸዋሪት መርከብ USS ግሪንላንድ R ፎርድ ኣብቲ ከባቢ በጺሓ ንናይ እስራኤል ገማግም ባሕሪ ተጸጊዓ ምቕማጣ ተፈሊጡ ኣሎ። እስራኤል ካብ ኢራን ክዘንብ ዝኽእል ናይ ሚሳይላት ዝናብ ስዒቡ መከላኸሊ ኣይረን ዶምን ዴቪድን ስሊንግን ወይ ድማ ወንጪፍ ዳዊትን ዝበሃል ካብ ከባቢ ኣየር ወጻኢ ንባላስቲክ ሚሳይላት ንምፍሻልን ዝኽእል ዝበሃል R-3 ዝተሰየመ ናይ ኣየር መከላኸሊ ስርዓት ሙሉእ ብሙሉእ ንጡፍ ክኸውን ገይራ ኣላ። ብኣማኢት ኣሽሓት ዝቑጸሩ ተጠባበቕቲ ወታደራዊ ናብ ዶባትን ናብ መከላኸሊ ሚሳይላትን መዓስከራትን ብህጹጽ ከም ዝተጸውዑ ተመልኪቱ ኣሎ። ኣመልኪቱ ኣሎ። ብኻሊእ ሸነኽ ኢራን ኣእዳዋ ኣጣሚራ ኣይትቕመጥን። ሳተላይት ስእልታትን ናይ ኣሜሪካ ናይ ስለያ ትካላት ሪፖርተርን ከም ዘረጋገጽዎ ናይ ኢራን ሪቮሉሽነሪ ጋርድ ካብ ትሕቲ መሬት ዝርከቡ ዕርድታት ብኣማኢት ዝቑጸሩ ኣህጉራዊ ኣቋራጽን ባላስቲክ ሚሳይላትን ኣውፂኣ ናብ መውፅኢ ፓዳት ከም ዘእተወቶም ተገሊጹ ኣሎ። ኣብ ቀይሕ ባሕሪ ማእኸላይ ባሕርን ዝሰፈረት ናይ ኣሜሪካ ናይ ኩናት መርከብ ከም ጀነራል ፎርድ ዝኣመሰላ ንምውቃዕ ዘኽእል ጸረ መርከብ ሚሳይላትን ከም ዝተዳለወ ሓበሬታታት ኣውፂኦም ኣለዉ። ብቐጥታ ንቴል ኣቪቭ ወታደራዊ ማእኸላት እስራኤልን ንምዕናው ዝተመለመሉ ርሕቐት መውፅእታት ዘለዉ ሚሳይላትን ካብ ሕጂ ንድሓር እናተዳለዉ ከም ዘለዉ ተመልኪቱ ኣሎ። እዚ ከምዚ ኢሉ ከሎ ሚኒስተር ጉዳያት ወፃኢ ኣሜሪካ ማርኮ ሩቢዮን ኣብ ዘውፅኦ ወግዓዊ መግለፂ መንግስቲ ኢራን ሕገ ወጥ ስራሕ ብስፖንሰር ዝድግፍ እዩ ብምባል እታ ሃገር ኣብ ጸሊም መዝገብ ከም ዝተኣተወት ብወግዒ ኣውፂኡ ኣሎ። ኣሜሪካ ካብዚ ቅድም ነተን ሃገራት ንሽበራ ዝድግፍ ብዝብል ትፈርደን ነይራ። ኢራን ድማ ኣብዚ መዝገብ ንነዊሕ እዋን ከም ዝጸንሐት ተገሊጹ ኣሎ። እንተኾነ እዚ ናይ ሕጂ ናይ ኣሜሪካ ምፍራድ ፍጹም ዝተፈለየን ሓድሽ ምዕንቃፍ ዘለዎን ከም ዝኾነ ተገሊጹ ኣሎ። ሕገ ወጥ ስራሕ እትድግፍ ሃገር ዝብል ምፍራድ ዝተፈጠረ ፕሬዚዳንት ዶናልድ ትራምፕ ቀረባ እዋን ኣብ ዝፈረምዎ ፍሉይ ናይ ፈጻሚ ትእዛዝ መሰረት እዩ። ናይዚ ሕጊ ቀንዲ ዕላማ ዝኾነ ገበን ዘይፈጸሙ ንጹሃት ኣሜሪካውያን ጋዜጠኛታት፣ ምሁራት፣ ክልተ ዜግነት ዘለዎም ውልቀ ሰባትን ኣብ ማእሰርቲ ኣትዮም ንፖለቲካ ረብሓን ዝጥቀሙ ሃገራትን ንምቕጻዕ ዝተፈጠረ መስርሕ እዩ። ማርኮ ሩቢዮን ኣብ መግለጺኦም ከም ዝበልዎ ኢራን ነዚ ተግባር ዝጀመረቶ ሎሚ ኣይኮነትን። ብኣቆጻጽራ ኣውሮፓውያን ካብ 1979 ናይ ኢራን ሰውራ ምስ ተፈነወ ኣያቶሊ ሩሆላ ኮሚኒ ስልጣኖም ዘረጋግጹ ኣብ ቴህራን ዝርከቡ ኤምባሲታት ኣሜሪካ ሰራሕተኛታት ብምሓዝ እዩ ነይሩ ክብሉ እቲ መራኸቢ ብዙሃን ኣዘኻኺሮም። ሕጂ ኢራን ኣብዚ መዝገብ ምእታዋ እዚ ድማ ንስጉምቲ ከም መበገሲ ዝውሰድ ስጉምቲ መበገሲ እዩ ኢሎም ኣለዉ። ኣባላት ሰራዊት ምክልኻል ኢትዮጵያ ኣኽለና በሉ ክብል ሊቀመንበር ህወሓት ዶክተር ደብረጽዮን ገብረሚካኤል ተዛሪቦም። ህዝቢ ኣምሓራ ነቲ ተንኮል ብልጽግና ተረዲኡ ናብ ካሊእ ግጭት ከይንኣቱ ወሲኑ ንዝወሰዶ መርገጺ ምስጋና ነቕርብ ኢሉ። ጀነራል ቦጎኖ ሓድሽ ኲናት እንተተወሊዑ ኣብ ክልል ትግራይ ጥራይ ተሓጺሩ ከም ዘይተርፍን ናብ መላእ ክፋላት እታ ሃገር ከም ዝላባዕን ኣጠንቂቑ። ትማሊ ኣብ መቐለ ኣብ ዝተፈላለዩ ከተማታት ትግራይን ቤት ምኽሪ ፌደሬሽን ቦርድ መረጻን ኣብ ራያን ኣላማጣን ሑመራን ሓዊሱ ኣብ ሓሙሽተ ምርጫ ክልላትን መረጻ ተወከልቲ ህዝቢ ክካየድ ዝሐለፈ ውሳነ ብምቅዋም ሰላማዊ ሰልፍታትን ተኻይዶም። እቶም ሰልፈኛታት ነቲ ውሳነ ቦርድ መረጻ ቤት ምኽሪ ፌደሬሽንን ከም ዝቃወሙን ከምኡ እውን ግዝኣታት ሓድነት ትግራይ ክኽበርን ሰላማዊ ቃልሲ ክቕጽልን ዝጠልቡ ጭርሖታትን ኣስሚዖም። ካብዞም ኣብ ሰልፊ እተራእዩ መልእኽትታት ሕውነታዊ ምሕዝነት ህዝቢ ኣምሓራን ትግራይን ብተንኮልን ገዛኢ ጆኖሳይደርን ኣይነቓነቕን ዝብል ሓደ ካብኣቶም እዩ። ሊቀመንበር ህወሓት ዶክተር ደብረጽዮን ገብረሚካኤል ካልኣይ ዙር ደም ዘፋስስ ኲናት ኣብ ልዕሊ ትግራይ የንጸላልው ኣሎ ክብል ኣልዒሉ። ዕላምኡ ድማ ንዓና ምጥፋእን ምንብርካኽን እዩ ክብል ይገልጽ። ካብ ሰሙን ዝተዋህበ መግለጺ መንግስቲ ብልጽግና ስዒቡ ዝነበረ መልሲ ሎሚ እውን ከም ትማሊ ህዝብናን ሰራዊትናን ንጸላኢ ከም ዘይንብርከኽን ዘረጋግጹ እዩ ዝበሉ ዶክተር ደብረጽዮን ናይዚ ውሳነ መግለጺ ቀንዲ ዕላማ ድማ ህዝብታት ትግራይን ኣምሓራን ንዘለኣለም እናተፋግኡ ንኽነብሩ ንምግባር እናተሓለመ እኩይን ሽርሕን እዩ ክብሉ ናይዚ ውሳነ መግለጺ ቀንዲ ዕላማ ድማ ህዝብታት ትግራይን ኣምሓራን ንዘለኣለም እናተዋድኡ ንኽነብሩ ንምግባር እናተሓለመ እኩይ ሽርሒ እዩ ክብሉ ገሊጾም። ንህዝቢ ኣምሓራ ኣለዓዒሉ ኣብ ጎኑ ብምስላፍ ንህዝቢ ትግራይ ንምንብርካኽ እንተተሓሰበ ተንኮል ይኹን እምበር ህዝቢ ኣምሓራ ነዚ ተንኮል ተረዲእዎ እዩ። ኣብ ሊቃናቱ ወገናቱ ተቐባልነት ኣይረኸበን። ህዝቢ ኣምሓራ ፍልልያት ይሃልውዎ እምበር ብሰላማዊ ዘተን ክትዕን ክፈትሕዎ እምበር መንግስቲ ብዘካየዶ ተንኮልን ተደፋፊእና ናብ ካሊእ ግጭት ንኸይንኣቱ ብዝብል ዝወሰድካዮ ቁርፀኝነት መርገፅን ከምኡ እውን ነቲ እተካይዶ ዘለኻ ቃልስን ዘለና ኣድንቖትን ምስጋናን ንገልጽ። ንቕድሚት እውን ነዚ ቃልስኻ ክትብርትዖ ከም እትቕጽልን ሙሉእ እምነትና እዩ ይብል። ደብረጽዮን ገብረሚካኤል ትግራይ ካብ ካርታ ዓለም ንምጥፋእ ዝካየድ ካሊእ ኲናት ድሕሪ ንኻልኦት ህዝብታትን ኢትዮጵያን ብሄረ ብሄረሰባትን ዘጋጥሞም ከም ዝኾነ ምግንዛብ የድሊ ክብሉ እውን ኣቕሪቦም። ካብ ኲናት ወጻኢ ምንባር ዘይኽእል መንግስቲ ብልጽግና ኣብ ዝሓለፉ 8 ዓመታት ህዝብታት ኢትዮጵያ ነንሕድሕዶም ከም ዘዋድኡ ገይሩ። መንግስቲ ብልጽግና ንኹሉ ሕግታት እናፍረሰ ኣብ ትግራይን ኣምሓራን ኣብ ዓፋርን ሶማልን ኣብ ኣምሓራን ኦሮሞን ኣብ ቤንሻንጉል ጉሙዝን ኣምሓራን ኣብ ኦሮሞን ሶማሌን ከምኡ እውን ኣብ ከባብታት ደቡብ ምዕራብን ኢትዮጵያን ሓዊ ኣርእዩ ሕጂ እውን ኣብ ልዕሊ ትግራይ ኲናት ንምኽፋት ይዳሎ ኣሎ ዝበሉ እቶም ሊቀመንበር ብስም ምኽባር ሕጊ ነቲ ዝተረፈ ህዝቢ ትግራይ ክውድኦ እየ ብምባል ኣብይ ናብ ኲናት ዝኸይድ እንተኾይኑ ግና ኢትዮጵያ ሓሊፉ ንቀርኒ ኣፍሪካን ቀይሕ ባሕርን ኣስጊሩ ክሳብ ማእኸላይ ምብራቕን ዘሳትፍ ቅልውላው ክፈጥር እዩ ክብሉ ኣልዒሎም። በዚ ዓይነት ዕላማ ኣብዚ ኲናት እትሳተፍ ኣባላት ሰራዊት ምክልኻል ይኹን ካልኦት ወታደራዊ መንግስቲ ይኣኽለኒ ኣይዋጋእን እትብልሉ ግዜ ሕጂ እዩ ክብሉ ጸዊዖም። ጀነራል ታደሰ ወረደ ክዛረቡ ከለዉ ድማ ካብ ትግራይ ናብ ኣዲስ ኣበባ ዝስደዱ መንእሰያት ካብ ኢድ ብልጽግና ከም ዘይሃድሙ ብምባል ኣብ ዝተዛረብሉ ተሰሚዖም። ኲናት ክውላዕ እዩ ብዝብል ስግኣት ብዙሓት መንእሰያት እቲ ክልል ናብ ኣዲስ ኣበባን ካልኦት ከባቢታትን ሃገር ይሃድሙ ከም ዘለውን ዝፍለጥ እዩ። ኣብ ተመሳሳሊ መድረኽ እተረኸበ ፕሬዚዳንት ግዝያዊ ምምሕዳር ትግራይ ጀነራል ታደሰ ወረደ ድማ ጉዳይ ተመዛበልትን ሉዓላዊ ግዝኣታትን ውፅኢታትን ጆኖሳይድን ኲናት እምበር መበገሲኡ ኣይኾነን፣ መልሶም ድማ ፖለቲካዊ ውሳነ እዩ ኢሎም። ሓድሽ ኲናት እንተተወሊዑ ኣብ ክልል ትግራይ ጥራይ ተሓፂሩ ከም ዘይተርፍን ናብ መላእ እታ ሃገር ከም ዝላባዕን ኣጠንቂቖም። ኲናት ቅድሚ ምጅማሩ ንምክልኻል ዕድል ኣሎ፣ እንተተጀሚሩ ግና ደው ምባል ከቢድ ይኸውን። ብሓይሊ እትተሓዝ ቦታ ብሓይሊ ንምጽናዕ ምፍታንን ኣዝዩ ሓደገኛ እዩ። ሕጂ ኣብ ትግራይን ኢትዮጵያን እተዳለወት ቦምብ ኣሎ። ነዚ ኣብ ኢድና ዘሎ ቦምብ ከይተፈንጀረ ንእግዶ ኢና ጻውዒትና ክብሉ እውን ተሰሚዖም። ናብ ቤተ መንግስቲ ዝኣተዉ ሰብ ስልጣናት ተቓሊዖም ክብል እቲ ኣመሓዳሪ ተዛሪቡ። እቲ ጀነራል ድማ እንህቦ ቁራስ መሬት የለን ኢሉ። ኣብ ጉዳይ ወልቃይትን ካልኦት ኣካላትን ናብ ቤት ፍርዲ ኣትዩ ኣብ ሰሙን ብመንግስቲ ብልጽግና ዝተሓለፈ ውሳነ ስዒቡ ዝወሃቡ ዘለዉ መልስታትን ቀጺሎም። ኣቶ ጌታቸው ረዳ ነቲ ውሳነ ቤት ምኽሪ ፌደሬሽን ቦርድ መረጻን ናብ ቤት ፍርዲ ወሲዱ ቦርድ መረጻ ናብ ተግባር ከይኣቱ ግዝያዊ እገዳ ከም ዝወፀሉን ዝፍለጥ እዩ። ነዚ ስዒቡ ኮሚቴ መንነት ወሰንን ባዕልን ኣምሓራን ወልቃይትን ኣብቲ ጉዳይ ከም ኣከራኻሪ ኮይኑ ናብ ፌደራል ላዕለዋይ ቤት ፍርድን ኣብያትን ኣቕሪቡ። እቲ ቤት ፍርዲ ድማ ነቲ ጉዳይ መርሚሩ ውሳነ ንምሃብ ንየካቲት 25 ቆጸራ ሂቡ። ኮሚቴ መንነት ወሰን ኣምሓራን ወልቃይትን ኣብቲ ውሳነ መረጻ ተወከልቲ ህዝቢ ካብ ዝተፈቐደሎም ምርጫ ክልል ናይ ሑመራን ዓዲ ረመፅን መረፃ ክልላት ናባና ዘካትቱ እዮም ኢሉ። ናብ ሑመራ ዘውቲሩ ብምኻድ ምስ ተወከልቲ ወልቃይትን ክልተ ግዜ ተዘራሪቡ ዝተመለሰ ኣቶ ጌታቸው ረዳ ድማ ኣብዞም ናይቲ ከባቢ ግዝኣት ሹማምንቲ ቀንዲ ዒላማ ኮይኑ ጸኒሑ እዩ። ኮነሬል ደመቀ ዘውዱ ዝተባህሉ እዚ ኣባላት ብልጽግና ድማ ኣብ ሓድሽ ዘለፈኦም ናብ ቤት መንግስቲ ዝኣተዉ መሳይ ህወሓትን ካብ ሰሙን ተቓሊዖም ኢሎም። ክቡራት ተኸታተልትና ሎሚ ዘደለናዮ መርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻነልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።